ሰላም፣ ኣብ ዝተፈላለየ ኩርናዓት ናይ ዓለም ኮንኩም ንመደብና ትከታተሉ ዘለኹም ኩላትኩም ከመይ ኣለኹም? ሕራይ እምበኣር፣ ሎም መዓልቲ ከዓ ኣብ ናይ IT ወይ ከዓ ኮምፒውተርን ምስ ኮምፒውተር ኣብ ዝተሓሓዙ ጉዳያትን ኣብ ዝብል ዛዕባና ዝደለናዮ ፕሮግራም ወይ እውን ዝደለናዮ ኣብ ኮምፒውተርና ክንፅዕኖ ዝደለና ዳውንሎድ ዝበሃል ማለት እዩ። ከመይ ጌርና ኣብ ኮምፒውተርና ንፅዕኖ ኣብ ዝብል ኢና ክንርኢ ማለት እዩ። ኣብቲ መጀመርታ ነዛ ኮምፒውተርና ኢንስቶል ክንገብራ ከለና፣ ከነበግሳ ከለና፣ ሓደ ዘንብብ፣ ንዌብ ዘንብበልና ኣለና ማለት እዩ። ሕጂ ንዕኡ ንጥውቆ ማለት እዩ። ንኣብነት እዚ ፕሮፋይል ኤጅ ድብል ኣለና፣ ነዚ ክንጥውቆ ኢና ማለት እዩ። ንምንታይ ኢና እዚ? ነቲ ዳውንሎድ ክንገብሮ ዝደለና ፓርት ካብዚ ንክንረኽቦ ማለት እዩ። ሕጂ ዳውንሎድ ንገብሮ ሓደ ካብ ኢንተርነት ክኸውን ይኽእል እዩ፣ ዳይሬክት ማለት እዩ፣ ከምዚ ሕጂ ንገብሮ ዘለና። ካልኣይ ከዓኒ ኣብ ናትና ሜሞሪ ወይ እውን መትሓዚ ዘሎ ዳውንሎድ ክንገብሮ ንኽእል ማለት እዩ። ክልተ ዓይነት ዳውንሎድ ክንርኢ ኢና ማለት እዩ። ቀዳመይቲ እዛ ካብ ዌብ ንገብራ ማለት እዩ። ሕጂ ኣብዚኣ ክሮም ዝብል የብላን። ንዓይ ዝቐለለ ክጥቀመሉ ዝኽእል ክሮም እዩ። ነቲ ክሮም ከመይ ጌርካ ዳውንሎድ ትገብሮ ክንርኢ ኢና ብሕብረት ማለት እዩ። ጉግል ክሮም ዳውንሎድ ትብል ኣላትና ኣብዚኣ። ስለዚ ነዛ ጉግል ክሮም ዳውንሎድ ትብል ደላ ንጥውቃ ዝደለናያ ማለት እዩ። ሕጂ እዚኣ ከም ኣብነት ኢና ጉግል ኢልና ዘለና እምበር፣ ስካይፕ እንድሕር ደልየ ሕጂ ንኣብነት ልክዕ ከማ ስካይፕ ፍሪ ዳውንሎድ ይብላ ማለት እዩ። ዙም እንድሕር ደልየ ዙም ፍሪ ዳውንሎድ ይብላ ማለት እዩ። ብነፃ፣ እዚ ብነፃ ዝግበር ዳውንሎድ ማለት እዩ። ናይ ገንዘብ ከዓ ኣሎ፣ ባዕሉ ክበና እቲ ናይ ገንዘብ ከዓ ብገንዘብ ዝግበር። ንኣብነት ኣንቲቫይረስ እንድሕር ደሊና ናይ ክንደይ ኢኻ ደሊኻ ኣለኻ፣ ክንደይ ኢኻ ክትገዝእ ደሊኻ ኣለኻ ይህበና ማለት እዩ። ወይ ማይክሮሶፍት ወርድ ዝግዛእ እንድሕር ደልየ ኦፊስስ፣ ዝተፈላለዩ ኦፊስስ ከምኡ የርእየና ማለት እዩ። ስለዚ ነዚኣ ጉግል ክሮም ኣብዚኣ ዳውንሎድ ክሮም ትብለና ኣላ ኣብዚኣ ማለት እዩ። ዳውንሎድ ክሮም። እዚ ምናልባት እታ ኮምፒውተር ብሽወደን ስለ ዘላ ladda ned ይብለና ኣሎ ማለት እዩ። Ladda ned ማለት ከዓ ዳውንሎድ ማለት እዩ። እዚኣ ዳውንሎድ። እዚ ዋላ ሓንቲ ምልክት እዩ። እንታይ ትገብር ኣለኻ እዩ? ንርኣዮ ንታሕቲ ሕጂ ንኸይድ። ሕጂ የቐንየልና እዚ ምግባርካ ኢሉ እዚ ሓበሬታ ዝህበና ኣሎ። ኣብዛ ላዕሊ ዳውንሎድ ክሮም ትብል ኣላ፣ ንዓ ንጥውቃ። ኣብዚኣ ሽዑ ኣክሰፕት ግበሮ፣ ተቐበሎ። ነዚ ኢንስታል ክትገብሮ ደሊኻ ኣለኻ፣ ነዚ ከተውርዶ ደሊኻ ኣለኻስ ተቐቢለዮ ኣለኹ በሎ። ነየናይ? ነዚ ኩሉ እዚ ዝደለኻዮ ከተውርዶ። ኦኬ ንብላ ማለት እዩ። ነዚኣ ንጥውቃ። ሕጂ ነዚኣ ተጠወቕናያ፣ ንሳ ትኸይድ ኣላ። ኣብዚ ተምጻልና ኣላ ማለት እዩ። ልክዕ ኣብዚ ኣምጺኣትልና ኣላ። ድሕሪኡ ዝመጸትልና ዝኾነ ዓይነት ማለት እዩ ኣብ ታሕቲ ከተውርደልና። ንምንታይ እዩ? ዳውንሎድ ንክትገብሮ። ሽዑ ኣብዚ ኦፐን ፋይል ትብለና ኣላ። ክፈቶ ነቲ ፋይል። ነታ ፋይል ኣብዚኣ ከይድና ክንከፍታ ኢና ማለት እዩ። ኢንስቶል ትገብረላ ማለት እዩ። ናብኡ ከም ዝፀዓን ትገብረላ። ሕጂ እዚ ብዙሕ ግዜ ኣይትወስድን እያ። በቃ ኣብዚ ምፅኣና ኣላ። እንታይ ክትደሊ ኢኻ? ሎጋኢን ክትገብር ከተኣቱ ተሊኻ፣ ገለ ተሊኻ ኩሉ ብለና ኣሎ። ፓሳ ኮይኑ ኣሎ ትኩሮም ሕራይ ንብላ። እዚኦም ኩሎም እዚኦም ስ ብኡ መንገዲ ዲኻ ክትጥቀም ትደሊ ትብለና ኣላ። ሕጂ ኣብዛ ናተይ ኮምፒውተር ሓዳሽ ስለ ዝኾነት ኣቐዲሙ ምስኣ ኢንስቶል ዝገበርክዎ ጥራይ እዩ ፀኒሕኒ። እወ ኣነ እዚ ብምሉእ እዚ በዚ ናይ ክሮም ይደልዮ እየ። ስለዚ ኣነ ሕጂ ኔክስት ትብላ እዚኣ። ኔክስት ትብላ። እዚ እቲ ናቱ ባክግራውንድስ ከመይ ኢኻ ክኸውን ትደልዮ ምረፅ ትብለኒ ኣላ። ዝደለናዮ ኣብዚ ንመርፅ ማለት እዩ። ኦረዲ ደሓን እዚኣ ኣነ ክመርፃ እየ። ዋላ ሓንቲ እዚ ተኣሽሙ የብሉን። ንሪኦ ግን ዋላ እዚ ክንመርፆ ንኽእል ኢና። ዋላ እዚ ዝደለናዮ። እዚ ጃስት ነቲ ብድሕሪት ዝኸውን ባክግራውንድ እዚኣ ክንገብራ ኢና። እዚኣ ኔክስት ትብላ ማለት እዩ። ሽዑ እዚ ከም ስታንዳርድ ጌርኪ ተጠቀምለይ። እዚ ዝፀንሕ ዘይኮነስ እዚ ኣነ እዚ እየ ዝደሊ፣ ክሮም እየ ዝደሊ። ልክዕ በቃ ክሮም ማለት ክኸፍት ከለኹ ኢንተርነት ዝደለኹ ነገር ዋላ በዓል ጎግል ድዩ ገለ ድዩስ እዚ ክሮም እየ ዝደሊ እንድሕር ደኣ ክብላ ደልየ ነዚኣ ኦኬ ይብላ ማለት እዩ። ድሕሪኡ ኦረዲ ኣትዩ ኣሎ። ከም ሰቡ ኮይኑ ኣብዚ ክኣትዩ ዋላ ሓንቲ ንዓይ ኣየድልየንን እዩ። ነዚ ማይክሮሶፍት ኤጅ እሱ እውን ኣንባቢ እዩ። ንዕኡ ክትኣልዮ ትደሊ ዲኻ ገለ ዲኻ እዩ ድብል ዘሎ። ዋላ ሓንቲ እዚኦም እቶም ስታንዳርድ ዘለዉ ትሕብረኒ ኣብዚ ናይ ኮምፒውተር ትሕዝቶ ኢንስቶል ኮይኖም ዘለዉ ማለት እዩ። ስለዚ ዋላ ሓንቲ እዚ ኣየድልየንን እዩ። ኣነ ነዚ ክሎዝ ዝብሎ ማለት እዩ። ይዓፅዋ፣ ነዚኣ እውን ይዓፅዋ። ነዚኣ ሕጂ ወዲኣ እያ ስራሓ፣ ዋላ ሓንቲ ተድልየኒ እያ። እዚኣ ክሎዝ ክብላ ኤክስ ማለት እዩ። ሕጂ ልክዕ ክሮም እንድሕር ደኣ ርኢናዮ ኣብዚ ቦታ እዚ ኣሎ ማለት እዩ። ሕጂ ኣብዚ ቦታ እዚ እንድሕር ደኣ ኣሎ ኮይኑ እንታይ ንገብር? ምፅእ ኢልና ኩሉ ግዜ ኣብዚ ኣብ ክንዲ ዝፀንሐና ኣብዚ ፓርት እዚ ክኣቱ ንደልዮ። ምክንያቱ ካብዚ ጥውቕ ኣቢልና ክንወስዶ እንታይ ንገብር? ነዚኣ ጠዊቕና ነታ ማውዝ ብፀጋማይ ሸነኽ ፀቒጥና ከይፈነና ልክዕ ንስሕባ ማለት እዩ። ናብቲ ዝደለናዮ ቦታ ንስሕባ። ከምዚ ጌርና ጎሲስና ልክዕ ኣብዚኣ ነቐምጣ። ኣብዚኣ ምስ ኣቐመጥናያ ድሕሪ ሕጂ ልክዕ ኣብኣ ትፀንሐና ማለት እዩ። ዋላ ንውፃእ ዋላ ገለ ንግበር ዋላ ኤክስ ንበሎ ልክዕ ምፅእ ኢልና ኣብዚኣ ጥራይ ንቐምጥ ማለት እዩ። እዚ ንምንታይ እዩ? ሓፂር መንገዲ ኣብኡ ንክፀንሐና እዩ። ካልእ ዋላ ሓንቲ ሚስጢር የብሉን። ዋላ ኣብዚ ክኸውን ይኽእል እዩ፣ ዋላ ኣብዚ ክኸውን ይኽእል እዩ፣ ኣብ ዝኾነ ቦታ ክኸውን ይኽእል እዩ። ግን ኩሉ ግዜ እዚኦም ታስክ ባር እዮም ዝበሃሉ። እዚኦም ናይ ስራሕ ቦታ፣ ኣብቲ ናይ ስራሕ ቦታ ይፀንሓኒ ማለት እዩ። ድልው ኣብቲ ናይ ስራሕ ኣብኣ ከይደ ጥውቕ ኣቢለ ጥራይ ይኣቱ ማለት እዩ። ሕጂ እንድሕር ደኣ ደልየ ንኣብነት ዩቲዩብ ክጥቀም ደልየ እንድሕር ደኣ ኢለ ልክዕ ነዚኣ ዳብል ክሊክ ገይረ ይጥውቓ፣ ኣብዚኣ ከዓ ትመፅእ ማለት እዩ። ስለዚ እዚ እቲ ባክግራውንድ ዝገበርናዮ እዩ። እታ ኮምፒውተርና ከዓ ነዚ ትገብረልና ማለት እዩ። ስለዚ በዚ ጌርና ኣብ ስራሕና ንኸይድ። እዚ ካብ ሓደ ናይ ኢንተርነት ዘሎ ኢንስቶል ክንገብሮ እንድሕር ደሊና ኣብ ኮምፒውተርና ወይ እውን ኣብ ኮምፒውተርና ዳውንሎድ ክንገብሮ ክንፅዕኖ እንድሕር ደኣ ደሊና ማለት እዩ። ካልእ ፕሮግራማት ካብ ኢንተርነት ዘይኮነስ ኢንተርነት ኣብ ዘይብሉ እውን ንጥቀመሎም ከዓ ካብ ናትና ፍላሽ ወይ ከዓ ሜሞሪ ወይ ካብ ሃርድ ዲስክ ወይ ካብ ሞባይል ወይ ከዓ ካብ ዝተፈላለየ መትሓዚ ብደገ ዝመፁ ክንጥቀም ንኽእል ኢና። ስለዚ እዚኣ ከዓ ካብዚ ክወስድ እየ ማለት እዩ፣ ከነእትዋ ኢና። ኦኬ፣ እዚኣ መፅያትና ኣላ። ሕጂ ካብዚኦም ዘለዉ ትሕዝቶ ማይክሮሶፍት ወርድ ክገብረላ ደልየ ኣለኹ ንበሎ እዛ ኮምፒውተረይ። ሕጂ ማይክሮሶፍት ክገብረላ እንድሕር ደልየ ነዚ ኣብዚኣ ኣላ ማይክሮሶፍት ወርድ ኮፒ ገይረ የምፅኣ። ኮፒ ከዓ ኮንትሮል C ማለት እዩ። ኮፒ ኢለ እዛ ኮምፒውተረይ የምፅኣ። ንምንታይ ኣብዚ ኮምፒውተረይ ደምፅኣ ኣለኹ? ካብኡ ዳውንሎድ ክገብር ስለ ዘለኹ። እታ ናይ ኮፒ መንገዲ ብክልተ መንገዲ ንገብራ ንኽእል ኢና። ወይ ኮንትሮል C ንብላ ወይ ከዓ ኣብዚ ኮፒ ንብላ ማለት እዩ። ብየማን ጠዊቕና ማለት እዩ። ነታ ማውዝና ብሸነኽ የማና ማለት እዩ። ኣብዚኣ መፅየ እዚኣ ወዲኣ ኣላ ስራሓ፣ ኮፒ ገይረ ኣጥፊአ። ኣብዚኣ ኮንትሮል V ይብላ። V፣ ኮንትሮል V ኣብኡ ይልጥፋ ማለት እዩ። ሕጂ እዚኣ ናብኡ ኮፒ ትገብረለይ ኣላ። ነየናይ? ነቲ ዶኩመንት ብምሉኡ። ስለዚ ኣብዚ ምፅኣትና ኣላ። ሕጂ ክንቅፅል ኢና። እዚኣ ክልተ ግዜ ንጥውቓ ማለት እዩ። ዳብል ክሊክ ንገብራ። ሕጂ ዳብል ክሊክ ምስ ገበርናያ ኣብዚ ታሕቲ ሴት ኣፕ ዝብል ኣለና። ነዛ ሴት ኣፕ ትብል ዘላ እንደገና ዳብል ክሊክ ንበሎ። እዚ እቲ ፖሊሲ እቲ ላይሰንስ ከምዚ ከምዚ ኣለኹም ኩሉ ግዜ እቲ ፖሊሲ ከነንብቦ ኣለና ኢልና ኣብ ዝሓለፈ እውን ርኢና ነርና ኢና። ስለዚ ነዚኣ ቀፅለለይ ኢልና ማለት እዩ። ናብቲ ዝቕፅል ዘሎ ኢንስታል ሌራ ግበርለይ ሕጂ ናው። ስጋዕ ተመልኣልና ኢና ንፅበያ ዘለና። ምክንያቱ ግዜ ቁሩብ ክንህባ ኣለና ማለት እዩ። ንምንታይ? ነቲያ ክትፅዕና ዝደለየት ሙሉእ ብሙሉእ ተእትዋ ስለ ዘላ ማለት እዩ። ሕጂ እዚኣ ምስ እተወታ ብምሉኡ ክትቅፅል ዲኻ ትደሊ ብኦንላይን ወይ እውን ኣይትደልን ኢኻ ንስኻ ክትውስኖ ማለት እዩ። ኣነ ወዲአ ኣለኹ ደሓን፣ እዚኣ ክሎዝ ዝብላ ማለት እዩ። ሕጂ እዚኣ ክሎዝ ምስ በልናያ ካብዚ እውን ክንእለ ኢና። ከምቲ ኣቐዲምና ዝረኣናዮ ነዚኣ ማይክሮሶፍት ወርድ ንኣብነት ወይ ከዓ ፓወርፖይንት ክኸውን ይኽእል እዩ ወይ ኤክሰል፣ ኣክሰስ ዝተፈላለየ ማለት እዩ። ገና እቲ መስርሕ ሕጂ ኣይወዳእቶን ዘላ። ምክንያቱ ኣነ ወዲኤ ፅዒንክለይ ኣለኺ ብዚ ኢለ ጠጠው ኣቢለ ኣለኹ። ንሳ መስርሕ ወዲኣ ዶ ኣይወደአትን ክንሪኣ ኣብዛ ሰርች መግበሪት ኣብዚኣ ወርድ ኢና ንፅሕፋ ማለት እዩ። ልክዕ ወርድ ኢልና ምስ ፀሓፍናያ ኣምፂኣትልና ኣላ ኣብዚ ወርድ ናይ 2013። ሕጂ 2020 ኢና ዘለና፣ ዝማዕበለ እዩ መፂኡ ዘሎ። እዚ ምስ ጠወቕናላ ሽዑ ረእይዋ ኣብዚ እንታይ ኢኻ ኢንስቶል ክትገብር ሪኮመንደራት ክንገብረካ ዶ ወይ ከዓ እቲ ዝመፅእ ኣፕዴት እንዳኾነ ዲኻ ትደሊ ወይ ከዓ ዝሕተሱስ ፀኒሕካ ኢኻ ክትሕተት ትደሊ ትብለና። እዛ ቀዳመይቲ ንብላ ኩሉ ግዜ። እዛ ቀዳመይቲ ምስ በልናያ ኣክሰፕት ንብላ። ሕጂ ቨሪፋይ ትገብረላ ምርግጋፅ እዩ ማለት እዩ። ኦልሬዲ እዚ እንድሕር ደኣ ኣትዩ ኢላ ኦፊስ እንኳዕ ብደሓን መፃኻ ናብ ኦፊስ ድብል ኣምፅያትና ኣላ ማለት እዩ። ናብ ሓድሽ ኦፊስስ። እዞም ኦፊስስ ዝበሃሉ እዞም ኩሉ ግዜ ኣብ ዝኾነ ግዜ ንጥቀመሎም መፅሓፊ ወይ ከዓ ሕሳብ መግበሪ ኩሉ ዓይነት ማለት እዮም። ሽዑ ድሕሪ እዚኣ ሎጋኢን ክትብል ትደሊ ዲኻ ኣብ ኢንተርነት ጌርካ? ኖ ኖ፣ ኣነ ግን ኣየድልየንን እዩ፣ ካልእ ግዜ እንድሕር ደልየ ግን ክኣቱ ክእል እየ ብላ ነዚኣ ይወፅእ ማለት እዩ። ኖ ብላ ማለት እዩ። ድሕሪ እዚኣ ኔክስት ብላ። ሕጂ ኩሉ ባዕሉ እዩ መንገዲ ድመርሓካ። ኔክስት ኔክስት ትብላ ኣለኹ። ኣብዚኣ ሕጂ ፊኒሽ ትብለኒ ኣላ፣ ክሊክ ክገብራ። ድሕሪ ማይክሮሶፍት ወርድ ኣትዩ ኣሎ፣ ክፅሕፍ እንድሕር ደኣ ደልየ መፂኡ ኣሎ፣ ኣብዚ ጠዊቐ ኣይኮን ማለት እዩ። ስለዚ ክልተ ዓይነት ናይ ዳውንሎድ ምግባር ወይ ኢንስቶል ምግባር ኣብ ኮምፒውተርና ምፅዓን ማለት እየ። እዚኦም ክልተ እዚኦም እዮም ማለት እዩ። ማይክሮሶፍት ወርድ ከመይ ጌርና ንጥቀመሉ ኣብ ዝቕፅል ዘሎ ክላሳት ክንርኢ ኢና። ሕጂ ግን ብክልተ መንገዲ እንድሕር ደኣ ኣብ ኮምፒውተርና ክንፅዕን ደሊና ፕሮግራም፣ ሓደ ካብ ኢንተርነት ማለት እዩ፣ ከምታ ናይ ጉግል ክሮም ጌርና ዝገበርናያ ብኣ መልክዕ ልክዕ ኣብ ኮምፒውተርና ንፅዕን፣ ወይ እውን ካብ ፍላሽ ዝመፅእ ንኣብነት ግእዝ ክኸውን ይኽእል እዩ። ኣነ ናይ ትግርኛ መፅሓፍ እንድሕር ደኣ ደልየ ኣብ ፍላሽ እንድሕር ደኣ ኣሎ ኮይኑ ካብቲ ፍላሽ ልክዕ ትስከም ኣቢለ ናብዚኣ ናተይ ኮምፒውተር ክፅዕኖ ይኽእል እየ። ኖ፣ ኣነ ኣድቫንስድ ዝኾነ ገንዘበይ ሂበ በቃ እቲ ዝፀበቐ ስሉጥ ዝኾነ ለየ ዝደሊ እንድሕር ደኣ ኢልና ከዓኒ ብገንዘብና ክንጥቀም ንኽእል ኢና። እዚ ማለት ግን እዚ ንሕና ካብ ፍላሽና ነምፅኦ ግን ኣይስሉጥን እዩ ማለት ግን ኣይኮነን። ግን እንታይ ደኣ ኦረዲ እዚ ዳውንሎድ ዝኾነ ወይ እውን ኢንስቶል ዝኾነ ካብ ገለ ክራክ ገይሮም ከምፅኦ ክእሉ ሴሮም ማለት እዩ። ነቲ ፓስወርድ ድዮም ገለ ድዮም ሴሮም ከምፅኦ ክእሉ ወይ ዝተፈላለየ መልክዕ ማለት እዩ። ካብዞም ክልተ ኣገባባት ኣጠቓቕማ ብኢንተርነትን ካብቲ ዘለናን ብከምዚ መልክዕ ጌርና ኣብ ኮምፒውተርና ነቐምጥ። ስለዚ ኮምፒውተርና ድሕሪ ሕጂ መፅሓፍ እንደ ስኢነላ፣ ናይ ማይክሮሶፍት ወርድ እንደ ከም ስኢነ፣ ናይ ክሮም እንደ ስኢነ ወይ ከዓ ኢንተርነት ኤክስፕሎረር እንዲ ዘይብለይ ዘብል የብልናን ማለት እዩ። ስለዚ ናይ ሎም መዓልቲ ዝነበረ ከመይ ጌርና ኣብ ኮምፒውተርና ሓድሽ ፕሮግራም ንፅዕን ነዚ ይመስል ማለት እዩ። ሰላም ቅነ ምስ ኩላትና ይኹን። ኣብ ዝቕፅል ዘሎ ብኻልእ ትሕዝቶ ክንራኸብ ኢና። ካብ ABT ቻነል እየ። ሰላም።